ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘ ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንሓልፍ ከለና ብቐዳምነት ጸላኢና ካብ ምክልኻል ወጻኢ ካሊእ መውጽኢ መንገዲ የብልናን ክብል ህወሓት ገሊጹ። ፍትሓዊ ቃልስና ብዓወት ከም ዝዛዘምን ኣይንጠራጠርን ክብል እውን ኣፍሊጡ ኣሎ። እዚ ከምዚ ኢሉ ከሎ ካሊእ መጥቃዕቲ ድሮንን ከም ዝተፈጸመ ተሰሚዑ ኣሎ። ናይ ትግራይ ተናሓናሕቲ ፖለቲካዊ ውድባትን ድማ ዝተፈላለዩ መግለጽታት የውጽኡ ኣለዉ። ብኻሊእ ወገን ናይ ዶክተር ደብረጽዮን ገብረሚካኤል ካቢኔ ኣብ ዝቕጽሉ ኣዋርሕ ኣብ ዘትኩረሎም ኣንፈታት ተመያይጡ ውሳነታት ከም ዘሕለፈ ገሊጹ ኣሎ። እዚ እውን ሒዝናዮ ኣለና። ብኻሊእ ወገን ክቡራት ሰማዕትና፣ ፕሬዚዳንት ኢሳያስ ኣፈወርቂ ናይ ግብጺ መዘንኦም ዓብድል ፈታሕ ኣልሲስን እንደገና ንሕቶ ቀይሕ ባሕሪ ናይ ኢትዮጵያ ውድቂ ከም ዝገበርዎ ናይቲ ሃገር ማዕኸናት ዜና ጸብጺቦም ኣለዉ። ሻዕብያ ብወገኑ ብዛዕባ ወደብን ባሕራዊ ጸጋታትን ዝምልከቱ መደባትን ንምጅማር ክልቲኦም መራሕቲ ከም እተስማዕምዑ ገሊጹ። ብኻሊእ ወገን እስራኤልን ኢራንን ንግዚኡ እቲ ብሚሳይል ዝግበር ዝነበረ ምልውዋጥ ተኹሲ ከም ዘቋረጻ ኣፍሊጠን ኣለዋ። ይኹን እምበር ቅድመ ኩነታት ኣስፊረን ኣለዋ። እዚ ከምዚ ኢሉ ከሎ ምስ እስራኤል ርክብ ዘለወን መርከብ ኣብ ቀይሕ ባሕሪ ከይጓዓዝ ሙሉእ ብሙሉእ ከም ዝኣገዱ ናይ ሑቲ ዕጡቓት ገሊጾም ኣለዉ። ብኻሊእ ወገን ክቡራት ሰማዕትና፣ ናይ ኣሜሪካ ፕሬዚዳንት ዶናልድ ትራምፕ ንቀዳማይ ሚኒስትር እስራኤል ቤንያሚን ኔታንያሁ ፈጺሙ ዘይተጸበይዎ መጠንቀቕታ ከም ዝሃብዎ ተሰሚዑ ኣሎ። ፕሬዚዳንት ዶናልድ ትራምፕ ሎሚ ንግሆ ንትካል ዜና ኣክሲዮን ቃል ብቓል ከም ዝተዛረብዎ እንተኾይኑ፣ ቀዳማይ ሚኒስትር እስራኤል ቤንያሚን ኔታንያሁ መጠንቀቕታ ሂበዮም ኣለኹ። ካብ ሕጂ ንደሓር ኣብ ልዕሊ ኢራን እንተተኲስካ ምናልባት በይንኻ ጥራይ ክትዋጋእ ኢኻ፣ ዝድግፈካ እውን ኣይክህሉን እዩ ብምባል ከም ዘጠንቀቕዎ ንኣክሲዮን ተዛሪቦም። ብዛዕባ እዚ ጉዳይ ብሰፊሑ ዘስምዐኩም ሓበሬታ ክህሉ እዩ። ክሳብ መወዳእታ ምሳይ ጽንሑ። ብቐዳምነት ጸላኢና ካብ ምክልኻል ወጻኢ ካሊእ መውጽኢ መንገዲ የብልናን ክብል ህወሓት ገሊጹ ኣሎ። ፍትሓዊ ቃልስና ብዓወት ከም ዝዛዘምን ኣይንጠራጠርን ክብል እውን ኣፍሊጡ። ህወሓት መውጽኢና ብጽንዓት ብሓድነትን ምቅላስ ጥራይ እዩ ብዝብል ርእሲ ኣብ ዘውጽኦ መግለጺ፣ እቲ ናይ ብልጽግና መንግስቲ ኣብ ትግራይ ኣብጺሕዎ ዝበሎ ጥፍኣትን ዘርዚሩ ኣሎ። ስርዓት ብልጽግና ኩሎም ናይ ሰላም ኣማራጽታት ዓጽዩ ንህዝቢ ትግራይ ካብ ገጽ መሬት ንምጥፋእን ሓሊሙ ኩሉ ዓይነት ግፍዕን በደልን ይፍጽም ኣሎ ዝበለ እቲ ውድብ ኣረመኔ ክብል ገሊጽዎ። እቲ ናይ 4 ኪሎ ስርዓትን ትግራዋይነት ከም ገበን ብምውሳድን ካብ ገጸ መሬት ሕልና ክጠፍእን ብዘይፍልልይ ንህዝብና ጨፍጪፉ እዩ ክብል እውን ኣልዒሉ ኣሎ። ትምኒት ናይ ብልጽግና ስርዓት ንህዝብና ምጥፋእ ነይሩ ዝበለ ህወሓት፣ ነገር ግና ህዝቢ ትግራይ ተደራጅዩ ብዝገበሮ ቃልስን ምኽንያትን ርእሱ ካብ ሙሉእ ጥፍኣትን ኣድሒኑ ውዕል ፕሪቶርያ ከም ዝፈረመ ገይሩ እዩ እናበለ ቀጺሉ። ኮይኑ ግና እዚ ንዓለም ለኸ ሕግን ሰብኣውነትን ዘይግዛእ ስርዓት ዝፈረሞ ውዕል ብምፍራስን ዝጀመሮ ጆኖሳይድ ኣጠናኺሩ ቀጺሉ ኣሎ ክብል መርኣያ ዝበሎም ጉዳያት ኣልዒሉ ኣሎ። 40 ሚእታዊ ሉዓላዊ ግዝኣት ትግራይ ክሳብ ሕጂ ኣይተመለሰን። እቶም ዝተፈናቐሉ ብጥሜትን ሕማምን ንኽሓልፉ ይገብር ኣሎ ዝበለ ቀዳማይ ገይርዎ ኣሎ። ንትግራይ ንምሽባርን ብዝብል ዘደራጀዎም ሽፍታታትን ብምጥቃም ብዓፋርን ጸለምትን ብተደጋጋሚ ኣብ ልዕሊ ትግራይ ኲናት እናወለዐ ይርከብ ዝበለ እቲ ውድብ፣ ብዝተፈላለዩ እዋናት ዘብጽሖ ናይ ድሮን ደብዳባት እውን ኣብ ህይወትን ሰባትን ንብረትን ጉድኣት የብጽሕ ኣሎ። ነዚ መርኣያ ድማ ኣብ ጉንበት 29 ኣብ መዓልታዊ ንጥፈታትን ኣብ ዝነበሩ ናይ ትግራይ ሰራዊት ኣባላት ዘብጽሖ እዩ ክብል ገሊጹ። እዚ ስርዓት ኣብ ዙርያ ትግራይን ሰራዊትን ናይ ኲናት መሳርሕታትን ኣኪቡ ካሊእ ኲናት የልዕል ኣሎ ዝበለ እቲ ውድብ፣ ነዚ ዝገብር ዘሎ ድማ ንድርድር ሰላምን ኣማራጽን ሕጂ እውን ብተደጋጋሚ ጻውዒትን እናቕረብናሉ ኣብ ዘለናሉ እዋን እዩ ይብል። እዚ እውን ናይ ብልጽግና ስርዓት ዕላምኡ ንህዝቢ ትግራይ ከም ህዝቢ ምጥፋእን ጥራይ ምዃኑ ዘቃልዕ ተግባር እዩ ይብል ህወሓት። ነዚ ዕላምኡ ድማ ካብቲ ወታደራዊ ከባቢ ጎኒ ንጎኒ እቲ ዓብዪ ዓቕሚ ህዝቢ ትግራይ ዝኾነ ሓድነቱ ብምሽርሻር ርእሱ ዘይከላኸል ዝተበተነ ህዝቢ ንምግባርን ሒደት ሃገራዊ ክሕደት ዝፍጽሙ ተጋሩ ኣሰሊፉ ምንቅስቓስ ይገብር ኣሎ ኢሎም። ነገር ግና ኣብዚ ሰፊሕ ናይ ምብታን ፈተናታት ውሽጢ እውን ናይ ትግራይ ምክልኻል ሓይልታትን ግና ኣብ ጽቡቕ ቁመና እዮም ዘለዉ ክብል እውን ይገልጽ ናይ ህወሓት መግለጺ። ጸላእትና ብጽንዓት ተቓሊስካ ካብ ምስዓር ወጻኢ ካሊእ ኣማራጺ የብልናን ክብል እውን ኣልዒሉ። ፍትሓዊ ቃልስና ብዓወት ከም ዝዛዘም ኣይንጠራጠርን ብዝብል ደምዲሙ ኣሎ። እዚ ከምዚ ኢሉ ከሎ ካሊእ መጥቃዕቲ ድሮን ከም ዝተፈጸመ ተሰሚዑ ኣሎ። ናይ ትግራይ ተናሓናሕቲ ፖለቲካዊ ውድባት ድማ ዝተፈላለዩ መልእኽትታት የውጽኡ ኣለዉ። ናይ ዶክተር ደብረጽዮን ገብረሚካኤል ካቢኔ ብኣንጻሩ ኣብ ዝቕጽሉ ኣዋርሕ ኣብ ዘትኩረሎም ኣንፈታት ተመያይጡ ውሳነታት ምሕላፉ ገሊጹ። ኣብ ዝሓለፈ ቀዳም እቲ ናይ ብልጽግና ኣገዛዝኣ ብኤርትራ ኣንፈት ብሸራሮ ጥቓ ገሃለው ተባሂሉ ዝጽዋዕ ከባቢ መጥቃዕቲ ድሮንን ፈጺሙ ኣብ ልዕሊ ኣባላት TDFን ተሽከርከርትን ጉድኣት ከም ዘውረደ ዝዝከር እዩ። ተመሳሳሊ መልክዕ ዘለዎ መጥቃዕቲ ድሮን ብሱዳን ኣንፈት ሸሪርና ተባሂሉ ኣብ ዝጽዋዕ ቦታ እውን ጉድኣት ትሑት ይኹን እምበር ከም ዝተፈጸመ ተነጊሩ ኣሎ። ናይዞም ሰሙናት ናይ ድሮን መጥቃዕታት መበገሲኦም ብንጹር እኳ እንተዘይተፈለጠ፣ ኣብ ትግራይ እንደገና ኲናት ክኸፍት እዩ ዝብል ስግኣት ዝፈጠሩ እዮም ኮይኖም። ካብ ኣዲስ ኣበባ ኮይኖም ንትግራይ ዝቃለሱ ብተናሓናሒ ስም ዝንቀሳቐሱ ፖለቲካዊ ውድባትን ኣብዚ ኲናት ዙርያ ዘውጽእዎ መልእኽትታት እውን ቀጺሎም ኣለዉ። መብዛሕትኡ ድማ ነቲ መጥቃዕቲ ድሮን ዝፈጸመ ኣካል ዝሓቱ ኣይኮኑን። ናይ ጌታቸው ረዳ ስምረት ሰልፊ ብቐረባ ኣብቲ ዞባ ታያቦ ከባቢ ፍሉይ ስሙ ገሃሎ ዝተባህለ ዝተባህለ ቦታ መጥቃዕቲ ድሮን በፂሑ ኣሎ። ኣብቲ ዞባ ብናይ ህወሓት ደገፍቲ ዝኾኑ ናይ ጸጥታ ሓይልታትን ዝካየድ ዘሎ ናይ መንእሰይ ናይ ግዴታ ምልመላን ካብ እዋን ናብ እዋን እናገደደ ይኸይድ ኣሎ ክብል እውን ወሲኹ ኣሎ። ስልጣን ብሓይሊ ዝመንጠለ ሓይሊ ንመናእሰይ ናብ ሱዳን ብምስጋር ንውክልና ኲናት የቃልዖም ኣሎ ብምባል እውን ከሲሱ ኣሎ። ናይዚ ሰልፊ ኣመራርሓ ምስዚ ናይ ሰሙን እዚ መጥቃዕቲ ድሮን ተተሓሒዙ ናይ TDF ኣባላት ምንቅስቓስ ኣቐዲሞም ምግላጾምን ኣብቲ ቦታ ናይቲ ዞባ ፖለቲከኛታት ዘዘራረቡ ኮይኑ ሰንቢቱ ነይሩ እዩ። ካሊእ ሰልፊ ድማ ዓረና ክኸውን ከሎ ኣብ ከባቢ ሸራሮ ዝበጽሐ መጥቃዕቲ ድሮንን ካብ መንግስቲ ዝተፈጸመ እዩ። ኣብቲ ከባቢ ናይ ሻዕብያን ፋኖን ህወሓትን ዕጡቓትን ምንቅስቓስ ብምብዝሑ እዩ እቲ መጥቃዕቲ ተፈጺሙ ክብል እውን ንዶቸ ቨለ ጀርመን ድምፂ ተዛሪቡ ኣሎ። ፋኖ ክሳብ ሸራሮ ከመይ ኢሉ ከም ዝኣተወ ዝፈልጦ ነገር ተዘይሃለወካ ካብ ኣዲስ ኣበባ ብዛዕባ ትግራይ ዝቃለሱ ሓይልታት ዘውፅእዎ መግለፅታት ግና ከምዚ ዓይነት ትሕዝቶታት ዘለዉ ኮይኖም ኣለዉ። ንህዝቢ ብዝለዓለ ስግኣት ውሽጢ ምዃኑን ኲናት ከም ዝሰልቸዎ ነገረኒ ብምባል እውን ናይቲ ሰልፊ ኣመራርሓ ወሃቢ ምግባር ናይ ጸብጻባት ምንጭታት ኣመልኪቶም ኣለዉ። እዚ ከምዚ ኢሉ ከሎ እዞም ፖለቲካዊ ውድባት ብዕልዋ መንግስቲ ናብ ስልጣን ደይቡ ዝበሎ ናይ እኒ ዶክተር ደብረጽዮን ገብረሚካኤል ምሕደራ ድማ ናይቲ ስራሕ ፈጻሚ ኣኼባ ከም ዘካየደ ኣፍሊጡ ኣሎ። እቲ ስራሕ ፈጻሚ ምስጋና ቤት ምኽሪ ኣብ ዝቕጽሉ ኣዋርሕ ቆላሕታ ተዋሂቦም ክፍጸሙ ኣብ ዝግብኦም መደባት ዙርያ ከም ዝተመያየጡ ገሊጹ። ዋና ዋና ነጥብታት ዘለዉ መደባት ድማ ንሉዓላውነትን ምኽባር ዝድግፉ ተፈልዮም ኣለዉ ይብል። ኣብ ኣገልግሎት ኣወሃህባን ብልሽው ኣሰራርሓን ኣብ ሰላም ጸጥታን ኣብ ፍትሕን ጽቡቕ ምሕደራን ከምኡ እውን ኣብ ልምዓት ስራሕቲ ኣብ እቶት ምእካብን ከምኡ እውን ኣብ ሚድያታት ኮሚሽንን ቅድሚ 2019 ዓመተ ምህረት ብዘለዉ ኣዋርሕ ውሽጢ ክፍጸሙ ይግብኦም ተባሂሎም ጉዳያት ዙርያ ዘተ ተገይሩ ውሳነ ተመሓላሊፉ ኣሎ። ፕሬዚዳንት ኢሳያስ ኣፈወርቂ ናይ ግብፂ መዘንኦም ዓብድልፈታሕ ኣልሲሲ እንደገና ኢትዮጵያ ዝቐረበቶ ናይ ቀይሕ ባሕሪ ሕቶ ውድቂ ከም ዝገበርዎ ናይቲ ሃገር ማዕኸናት ዜና ጸብጺቦም ኣለዉ። ሻዕብያ ብወገኑ ብዛዕባ ወደብን ባሕራዊ ጸጋታትን ዝምልከቱ መደባት ንምጅማር ክልቲኦም መራሕቲ ከም እተስማዕምዑ ገሊጹ። ናይ ኢሳያስ ናይ ካይሮ ጉዕዞ ናይ ቆላሕታ ማእኸልን ዝኾነሉ ምኽንያት ኣብ ኣፍሪቃ ቀርኒ ዝተረኣየ ውጥረትን ክልቲኦም መራሕቲ እናገበርዎ ዘለዉ ተሳትፎ ስዒቡ እዩ። እዚ ጉዕዞ እዚ ዝተኻየደሉ ኢሳያስ እውን ኣልሲሲ እውን ኣብ ሱዳን ናይ ሕድሕድ ኲናትን ዝተፈላለዩ መንገድታት ናይ ውክልና ተሳትፎ እናገበርሉ ኣብ ዝርከብሉ እዋን እዩ። እቲ ጉዕዞ እቲ ናይ 4 ኪሎ ኣገዛዝኣ ምስ ቀይሕ ባሕሪ ተታሒዙ ሓደ ኣብ ልዕሊ ሓደ እናፈከርሉ ኣብ ዝርከቡ ሰሙን እዩ። ፊልድ ማርሻል ብርሃን ጁላ ንኤርትራን ግብፅን እናጠቐሱ ካብቶም ኑ ጽምዶ ዝተሰየመ ውደባ እናልዕሉ ብዝተኸሰስሉ ኣብ ዶብ ኤርትራ ቀረባ ዝኾነ ሸራሮ ከባቢ እውን ኢትዮጵያ ብድሮን ዝተቐጥቀጠሉ ተመሳሳሊ እዋን ዝተገበረ ምዃኑ ይፍለጥ። እዚ ከምዚ ኢሉ ከለዉ ኢሳያስ ኣልሲስን ድሙቕ ኣቀባብላ ዝተገበረሎም ክኸውን ከሎ ናይ ክልቲኦም ሃገራት መንግስቲ እውን ሰፊሕ ዘተ ከም ዝተገበረ መግለጺ ዘርጊሑ ኣለዉ። ሻዕብያ ኣብ መግለጺኡ ክልቲኦም መራሕቲ ኣብ መንጎ ክልቲኦም ሃገራት ዘለዉ ታሪኻውን ሕውነትን ዝመልኦ ናይ ዕርክነት ምትሕብባርን ርክብ ዝያዳ ንምዕባይን ተስማዕሚዖም ኣለዉ ይብል። በዚ ደረጃ ፕሬዚዳንት ኢሳያስ ኣፈወርቅን ዓብዱልፈታሕ ኣልሲስን ቅድም ክብል ዝተበጽሑ ናይ ቁጠባ ፖለቲካውን ዲፕሎማስያውን ማዕቐባት ውዕላትን መሰረት ኣብ ባሕራዊ ጸጋታትን ናይ ወደብ መሰረተ ልምዓታትን ናይ ባሕሪ መጓዓዝያታትን ዘርፍታት ተጨባጥቲ መደባትን ንምጅማርን ተስማዕሚዖም ኣለዉ። ኣብ ማእኸላይ ምብራቕን ኣፍሪካን ቀርንን ካልኦትን ናይ ሓባር ረብሓ ዘለዎም ዓለም ለኻዊ ጉዳያትን ዘለዉ እዋናዊ ኩነታትን ኣንፈታት እውን መኺሮም ኣለዉ ኢሉ። ናይ ግብፂ ማዕኸናት ዜና ድማ ክልቲኦም ሃገራት እንደገና ቀይሕ ባሕሪ ንኢትዮጵያ ዝብል ጉዳይ እንደገና ዕፁው ምዃኑ ከም ዝገለጹ ሓቢሮም ኣለዉ። ፕሬዚዳንት ዓብዱልፈታሕ ኣልሲሲ ንኤርትራ ሉዓላውነት ግዝኣትን ሓድነትን እንደገና ኩሉ ሻዕ ከም ዘሰለፈ ኣረጋጊጾም እዮም ይብል። ኢሳያስ ኣብ ዝሓለፈ ጥቅምቲ ወርሒ ኣብ ካይሮ ብዝገበርዎ ናይ ሓሙሽተ መዓልታት ዑደት እውን ኣልሲሲ ሃገሮም ናይ ኤርትራ ሉዓላውነት ግዝኣታት ሓድነት ንምድጋፍን ቁርፀኛ ምዃኖምን ኣዘራሪቦም ነይሮም እዮም። ብልጽግና ነዊሕ እዋን ዝኸበበና ፈታዊና እዩ፣ ዝኸበበና ካሊእ ጸላኢ የለን ከም ዝበለ ጸኒሑ፣ ብቁሩብ ግና ስለ ቀይሕ ባሕሪ ስለ ዝለዓልን ግብፅን ጎረባብቲ ኸየባትና ምባሉ ዝርሳዕ ኣይኮነን። ግብፂ ኣብቲ ዞባ እተካይዶ ምንቅስቓስን ከበባን ብዝመስል መንገዲ እናተገብሩ ዘለዉ ምንቅስቓሳት ዙርያ እውን ውጥረት፣ ትንኮሳን ዝመሰሉ ነገራትን ብተደጋጋሚ ይረኣዩ ኣለዉ። እዚ ብሓቂ ኣዝዩ ሓድሽ ነገር ኣይኮነን። ንነዊሕ እዋን ክፍጸሙ ዝጸንሑ ዝፍትንዎ ስልቲ እዩ። ዝኾነ ኮይኑ ኢሳያስ ኣፈወርቂ ቀንዲ ናይ ዘተ ኣጀንዳኦም ሱዳንን ኢትዮጵያን ሒዞም ናብ ካይሮ ዘምርሕሉ ናይ ሰለስተ መዓልታት ዑደት እዩ። ኣብ ኣፍሪካ ክልተ ተዋጋእቲ ቀተልትን መራሕትን ኣብይ ኣሕመድን ኢሳያስ ኣፈወርቅን ዘለውሉ ሽጉጣን እናተረፈ እትርከብን እዚኣ ዑደት እትገብረላ ግብፂ ኮይና ኣላ። ኣልሲሲ ቅድም ክብል ኣስመራ ተረኺቦም ሚኒስተራቶም እውን ልኢኾም ብተደጋጋሚ መኺሮም እዮም። ብቐረባ እውን ዝመኸረ ልኡኽ ምልኣኾምን ኣይዝንጋዕን። ኢሳያስ ድማ ኣብ ኣዲስ ኣበባ ዘፈራርሕሉ ዘረባታት ብዝተሰምዐ ቁጽሪ ጉዕዞኦም ናብ ካይሮ ክገብሩ ብተደጋጋሚ ተዓዚብና ኣለና። እስራኤልን ኢራንን ንግዚኡ ምልውዋጥ ተኹሲ ከም ዘቋረጻ ኣፍሊጠን ኣለዋ። ነገር ግና ቅድመ ኩነታት ኣስፊረን ኣለዋ። እዚ ከምዚ ኢሉ ከሎ ምስ እስራኤል ርክብ ዘለወን መርከብ ኣብ ቀይሕ ባሕሪ ከይጓዓዛ ሙሉእ ብሙሉእ ከም ተኣገዳ ናይ ሑቲ ዕጡቓት ገሊጾም ኣለዉ። እስራኤልን ኢራንን ትማሊ ብሚሳይል ዝተደገፈ ምልውዋጥ ተኹሲ ከም ዝገበራ ዝዝከር እዩ። ናይ እስራኤል ጠቕላሊ ሚኒስተር ቤንያሚን ኔታንያሁ ኣብ ልዕሊ ኢራን ዘካየድዎ መጥቃዕቲ ንሕጂ ከም ዘቋረጽዎ ዝርርብ ገሊጾም ኣለዉ። ብቴሌቪዥን ዝተመሓላለፈ ናይ ጠቕላይ ሚኒስተር መደረ ናይ እስራኤል ሰራዊት ብዝወሰድዎ ስጉምታት ኢራንን ሂዝቦላን ካብ ሓማስ እዋን ንላዕሊ ከም ዝደኸሙ ኣመልኪቶም ኣለዉ። ኢራን ኣብ ዝሓለፈ ሰንበት ለይቲ ኣብ ልዕሊ እስራኤል ዝፈጸመቶ ናይ ሚሳይል መጥቃዕቲ ስዒቡ ብተመሳሳሊ ናይ ቴህራን ወታደራዊ ሽቶታት ከም ዝወቕዐት እውን ይፍለጥ። እዚ ናይ እስራኤል መጥቃዕቲ ስዒቡ ብናይ ኣሜሪካ ፕሬዚዳንት ጻውዒት ከም ዘቋረጸ ዝተነገረሉ ድሕሪ ምጽናሕ ጠቕላይ ሚኒስተር ብዝገበርዎ መደረ መጥቃዕቶም ንግዚኡ ከም ዘቋረጸ፣ ነገር ግና እቲ ውግእ ገና ከም ዘይተወደአ ኣረዲኦም ኣለዉ። ንናይ ኢራን መጥቃዕቲ መልሲ ብምሃብን ሕጂ ተኹሲ ረጊኡ ኣሎ ኢሎም ኣለዉ። ነገር ግና ኢራን ዳግማይ ጌጋ ብምፍጻም መጥቃዕቲ እተካይድ እንተኾይና ብብርቱዕ መልሲ ከም እንህባ ኣጠንቂቖም ኣለዉ። እስራኤል ንርእሳ ንምክልኻል ሙሉእ መሰል ዘለዋ እያ፣ ነዚ እውን ኣገዳሲ ክሳብ ዝኾነ ሙሉእ ብሙሉእ እንጥቀመሉ ኢና ኢሎም። ኔታንያሁ ብተወሳኺ ኣብ መንጎ ኢራንን እስራኤልን ናይ መጥቃዕቲ ምልውዋጥ ምፍጣሩ ስዒቡ ምስ ናይ ኣሜሪካ ፕሬዚዳንት ዶናልድ ትራምፕ ብሰፊሑ ከም ዝተመያየጡ መረጋገጺ ሂቦም ኣለዉ። ብኻሊእ ወገን ናይ ኢራን ላዕለዎት ወታደራዊ እዝ ዝኾኑ ካም ኣላም ኣብ ልዕሊ እስራኤልን ዝፍጸሙ መጥቃዕቲ ከም ዘቋርጽ ግልጺ ገይሩ ኣሎ። እዚ እዝ ብዘውጽኦ መግለጺ ናይ ኲናት ሓይልታት ዘካየድዎ ዘመተ ደው ከብሉ ነፍልጥ ኢሉ። ነገር ግና ኣብ ደቡብ ሊባኖስ ዝፍጸሙ መጥቃዕትታት ዝቕጽል እንተኾይኑ ኢራን ካብቲ ቅድም ክብል ዝነበረ ብዝገደደ ኩነታት ምላሽ ክትህብ እያ ክብል እውን ኣጠንቂቑ ኣሎ። እስራኤል ኣብ ልዕሊ ደቡባዊ ቤሩት ዘብጽሓቶ መጥቃዕቲ ስዒቡ ነይሩ ኢራን ናይ ሕነ ምፍዳይን ምላሽን ሂበ ኣለኹ ዝበለት። ክቡራት ተኸታተልትና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።